بسم الله والحمد لله والصلاة والسلام على أشرف الأنبياء والمرسلين نبينا محمد وعلى آله وصحبه ومن تبعهم بإحسان إلى يوم الدين. أما بعد نالم عنتي أرستنا صوم تعنا نزبلي مقبخ يوسدنا نساعاتات نتدأ سانحنا أكالاتنا ساعات كركب نابز تخزن سبحي سبنتنا إذا مرح كابتي ዝተخزነ ስብሒ ኬሚካላዊ መስርሕ ብምክያድ ድማ ዝተፋላለዩ አካላትና ዘድልዮም ጻዓት ከም ዝረኽቡ ይገብር። ኣብ ከምዚ ኩነት ደምና ብዝለዓለ ዓቐን ናይ ኢንዶርፊን ስለዝመልእ ንቑሓት ክንከውን ይሕግዝ። ስያም ኣእምሮና ጥዑይ ክኸውን ይሕግዝ። ስያም ኣብ ቀመማዊ ፍወሳ ኬሞቴራፒ ብሰንክጾም ኣብ ሰብነትና ዘሎ መጠን ግሉኮስ ዝፍጠር ኬሚካላዊ ለውጢ አንጻር ጥረ ወይ ሕበጥ ውጽኢታዊ ዝኾነ ኬሚካላዊ ፍወሳ ከም ዘካይድ ዝተፋላለዩ ሕክምናዊ መጽናዕትታት ይርዱ። ብርግጽ ንዝተወሰነ ሰዓታት ዝኾነ ካሎሪ ዘይምህላኽ ኣብ ምዕቃብን ምክልኻልን ወሃዮታት ሰብነት ሓያሎ ለውጥታት ዝርአ። እዚ ድማ ብመንሽሮን ዝተፋላለዩ ሕበጥን ዝሳቐዩ ሕሙማት ኣዝዩ ኣገዳሲ ምዃኑ ይንገር። ጾም ኣብ ጸላም ከብዲ ዝርከብ ኤንዛይም ኣብ ዝተፋላለዩ ክፍሊ ኣካላትና ብፍላይ ድማ ኣብ ሽምጥና ዝርከብ ስብሒ ከምኡውን ኮሌስትሮል ብቕጽበት ከም ዝቃጸል ብምግባር ንጥዕናና ኣገዳሲ ዝኾነ ናይ ሓሞት ኣሲድ ናይ ምፍጣር ዓቕሚ ኣለዎ። እዚ ኣገዳሲ ናይ ሓሞት ኣሲድ ንመስርሕ ሜታቦሊዝም ብምቅልጣፍ ኣብ ሰብነትና ዝርከብ ስብሒ ብቐሊሉ ናብ ጸዓት ክቕይሮ ይኽእል። ጾም ቅርጥማት ወይ ነድሪ መላግቦ ሪሞቶይድ አርታይሪትስ ኣብ መተዓጻጽፊ ክፍሊ ሰብነትና ነድርን ምቅጻልን ዝፈጥር ሕዱር ሕማም ነዚ ሕማም እዚ ኣብ ከባቢኡ ነቲ ዝርከቡ ኣካላትን ትሹታትን እውን ብዝለዓለ መልክዕ ይጸልዎም። ብሓገዝ ሓካይም ዝግበር ጾም ነዚ ዓይነት ጥዕናዊ ጸገም እዚ ኣብ ምፍዋስ ልዑል እጃሚ እዩ ዘለዎ። ኣብ ከስዕና ንዝተወሰነ ሰዓታት መግቢ ምስ ዘይህሉ ኣካላትና ኣብ ክንዲ ኣብ ምሕቓቕ መግቢ ኣብ ሜታቦሊዝም ስርዓት ምጽዋር ዓቕምን ኣብ ዝኣመሰሉ ካልእ ኣገደስቲ ንጥፈታትን ንኸተኩር እዩ ዝግደድ። ገለ ካብቶም ኣብ ግዜ ጾሙ ኣብ ኣካላትና ዝረኣዩ ለውጥታት ዓቐን ኢንሱሊን ኣብ ደምና ዝህሉ ዓቐን ኢንሱሊን ክጎድል ይጅምር። እዚ ድማ ኣብ ሰብነትና ዝርከብ ስብሒ ንኽቃጸል የቃላጥፍ። ዕብየት ናይ ሆርሞን ኣብ መጠን ደም ዝርከብ ዕብየት ናይ ሆርሞን ብ5 እጽፊ ክዓቢ ይርአ። እዚ ሆርሞን እናዓበየ ኣብ ዝኸደሉ እዋን ድማ ምቅጻል ስብሕን ንጥፈታት ጭዋዳን ከም ዝቃላጠፍ ይገብር። ካልእ ኣካላዊ ረብሓታት ድማ ኣለዎ። ስያም ነቶም ወሃያዊ ጽገና ማለት ንስርዓት ጽገና ወሃያዊ ኣገዳስነት ከም ዝሕይል ይገብር። ንኣብነት ኣብ ወሃዮታትና ዝርከቡ ተረፍ መረፍ ጓሓፍ ብቐሊሉ ንደገ ከም ዝወፅእ ይገብር። እዚ ብዝተፈላለዩ ሕክምናዊ መጽናዕትታት እኳ እንተተረጋገጸ ብሓገዝ ክኢላታት ሕክምና ዝካየድ ጾም ብፍቓድ ረቢ ብዘይ ዝኾነ ኣሉታዊ ሸነኻት ክጠቅም ይኽእል። ብሕማም ወይ ብኻልእ ኩነታት ጥዕና ምኽንያት ጾም ኣብ ሓደጋ ዘውድቆ ንዑለማء ክሓትት ድማ ይግብኦ። هذا والله أعلم وصلى الله على نبينا محمد وعلى آله وصحبه وسلم.